كما يقنيكم كل سلام لي يسوس ودع أملاخي يسوس أملاخي أملاخ مسجن اسكك على جزء أبير كان بديمو بوجرنا هنسألينا أبراهام ودت سعان تشعت عمت مسكونة جزء أبير ترى أنا كل زخيل أملاكي أبكر ما يتملالس فتصوم كأ كن جزء أبير مسكن هاليلويا أبونا عبيك لنا جزء أبير سلام حرتك أبو تبارك كم تقال كازبلو أنا جنا بزحي سهل خانة بيتك خاتو بفرهاد ما أنا بقدس مقدس كأبيلك سجديز بلباري خاكسي أبير أبو سلت بزحي محرت كان مسكن كالنا أبو حجون عين حواتين سلدر خانة سلدقف كانت تمسكن حجون جزي أبير بتي استمر منفس كاجر كاجزي أبير كتمعدنا اختزاربنا جزي أبيري قال كاقنعيو ننبس دما يمل ساخم تبايلو خم تصحف جزي أبير أب كل نجرنا جزي أبيري من أب كل نجرنا جزي أبير أبو محداس كخون بقال كابشمي تصلّه جزي أبير منفس قدوس جوانا هلو تقعد أسرّه بشمي الصدقة آمين يسوع قويتاي هاليلويا جزي أبير مسكن جزي أبير سناي أبزح على فجزي بحاونا يقل انتي زبل أرسل ماهرنا يرنا بزعبا منجست أملاخ مالتي منجست أملاخ ناتاز خونه قانقوا ناتاز خونه بحلي ناتاز خونه أكايدا ناتاز خونه دكتورين ناتاز خونه قوام اللوا مالتي لك أخمتي منجستنا إذا علمن منجست أملاخنا ناس أسرة تماهرنا جزي أبير مسكن سلازي نحنا منجست أملاخ بقعات زخنا لك أبزع عدي أبت منجست ويكا أثناء منبر فقط ويكا سيزن شبك وهابنا خلو كرايتيريا بزوح كرايتيريا حليف كأخا نزنا جرزي زوها بكمالتي جزء أبير مسكن كم خا أم منجست أملاخ كا كم يمالتي بزوح نجر حليف كا تفتين كا إخا بقع مهان كا مستفلت كا إزي منجست انتي تبال توها مالتي جزء أبير مسكن እግዚአብሔር መስከን ነዚህ ክራይቴሪያ መስመጸግን እግዚአብሔር ነኹልና በወዱ በኢየሱስ ክርስቶስ ጌሩ እንታይ ጌሩና እዩ እቲ ናሃና ነገር ክራይቴሪያ ኣብ ቅድሚ እግዚአብሔር ክረአ ከሎ ኢየሱስ ክርስቶስ ስለዝራአልና ነታ መንግስት ወዱ ብቁዓት ኮይና ተረኺብና ስለዚ እግዚአብሔር እንታይነትና ዘይኮነ እንታይነት ናይ ወዱ ርኢዩ ስለዝሃበና እዞም ዓዲ እንታይነት ካሪኦም ስለዝሃቡኻ እንድሕር ገለ ነገር ኣጉዲልካ ከመንጥሉኻ ሆለም እግዚአብሔር ግን ወዱ ريبنا زي أبير مسكن لو ما الجبا بلنا كابز منجست أملاك كي وسأنا زي أبير مسكن قال زي أبير كزارب كلون تايبل مسارة زفانكا صدقن كن عناني سالخا حقن كر مجلس كاي خدا الله عيلو أما زمور مئتن سمايان تشعتن عسى ربعتن تصحيف له مالتي زي أبير مسكن لو ما أنتي كنريو زحاسب كحساب أبكرمي إجزي أبير بقنعنان بنصهنان ممللاس مالتي أبقدم من أبقدمي إفزي أبير سب أبقدمي أعرقتو أبقدمي منجستي أبقدمي زستفل على نجر كملالس أخليو حجن الزار وزلنا جن أبقدم إفزي أبير سي بقنعنان بنصهنان ممللاس زبل أرسي حيز الله زي أبير مسكن كمتي نا أبراهام زبولون تايلو أبقدمي تمالس فتصوم كأ خونيلو سلزي أبقدم إجزي أبير فتصوم كين كأ تمالس تخلي خامالس لم تاي إجزي أبير سلزاربه قال إجزي أبير كأ حق سلزخونه مالتين تايلو أبقدمي تمالس فتصوم كأ كون هاليلويا سلزي بسبب عنا أبتزحلفة مرتي بسبب عنا الناس لز رأخو
بزعبا قننا أتصبق خا مسرعه أزي أقداس نجر مخانو تردأه بزعبا قننا ترح كزارب دليل مالك زي أبيهر مسكن سلامتاي زي أبيهر أبزمانو بزوحات سبعة تتقيمو عيلو مالتي صريح له مالتي جن كابزوم كلهم أجزاء أبيهر تتقام لهم سبعة زخونه qualifications نبرو سبع أي نبرن اثناتهم سبعة أنتايو أبكن عنهم ترح سلز نبريو أجزاء أبيهر بزوم سبعة زيهم قاليهم قاسوت قاليهم ترى قاليهم سب زي قصرهم قاليهم صدرهم درسعهم إيوم أجزاء أبيهر تتقام لهم سبعة جنا هذا نجر quality نيروهم نسخ أنتايو كن عنا ويكا نسهنا زبل نيروهم مالتي أجزاء أبيهر مسكن قنوع مالت انتي مالت نزبل قنوع كلنا خم نفلطو حدا تخزب له هنصاص وي مسمر وي مقد مالتي اذا قنوع نبلو خلنا طوي واي زي بلو قال مقد زي بلو انتي بحال قنوع نبلو مالك እግዚአብሔር مسكن نصحنا خمو اطار زي بلو حواس زي بلو مالتي እግዚአብሔር مسكن حجي بزعبا قنوعن قنعنان كنفلاليو علنا مالتي قنوع بينيو قنعناها بينيو مالتي اتي قنوع منچيو قنعنا ግን ናይትሰብ መምዘኒ مالتي أبقى زي أبير كرينا أما خب شوعته إسران تشعتن انتايبل سولمون من هالبات أيفلتن بزعبا سب أزيو عميقو كم استمر مرجيرين عايز ردأنا مالتيو من هالبات كفاء السب تبجسو بزعبا نايسب انتها جبر عميقو كم مرامر مسجمرة حدا نجري ترديو السخاء انتايبل أب مخب شوعته إسران تشعتن إنه هيلو أملاخ نسب كون عجيرو كم زفت أرو قدا رخب كيلو نساتهم جنا ببزح بلحات دليل هجي نجزي أبير سيلو نسب سي كون عجيري فتيرو نجزي أبير سي نسب سي صعد عجيري فتيرو كان عنا صدق إنك جبرجن ناتو قدائي مالتي سلزي كان عنا صدق إنك أبجزي أبير زوابنا برختيو نقول سلامون كومي اللي بقى أما جرى شاسي إجزاء أبير نسبة سنتالو قنوع جري فتيرو أنت هيدا أتسجميلو نساتهم جنا ببزوح بالحث دليني زي أبير مسكن سلازي قنوع زبل حدا نجار مسيرته زي الوقت نجاري قال إجزاء أبير سي حق إجزاء أبير سي قنوع انتهينا زي غير نجاري سبك قنوع جري فتيرو انتهينا خا زي غير نجاري مالتي جن تسب قنوع يو كان عنا خجبر جن ناتو قداي مالتي سلازي እግዚአብሔር نخلنا فترنا خلو قنوعن صدق انجرو صدق انجري فتيرنا مالتي لذا حساب زي اما مزمور 19 شمون تنتايبل سرعات እግዚአብሔር قنوع يلو نلبسب كاي حقسو تطال እግዚአብሔር كانو صحيو نعنتي يبرهن حجي بزعبات مسرتاو ناي قنعنا ناي እግዚአብሔር يزاربالو ستايلو قنوع يبلالو حجي ግን لوم خريو زلخو ነገር قنعنا زبل حساب حجي اذا قنعنا زبل حساب كزارب كلخو نام نفسو كمنا هيوت يزورد مالتي እግዚአብሔር ይመስገን قنعنا ناي حدا سب ውሽጣዊ منነት መግለጺ مالتي እግዚአብሔር ይመስገን حجي قنعناس انتي مالتي حجي كم زبلكم نايسب ناي وشطاو مغلصي ماننوت يلنالنا قنعنا مالت انتي بمسرت مصحف قدس نشتي حسابات كنرينا እግዚአብሔር ይመስገን ቀዳማይ ንሪኦ قنعنا قنوع سويكا قنعنا زلو سب انبلو ناملاخ زفرهن كاف كفو زرحقه سبني مالتي اذا طقسي ابي كنرو نخل اب ايوب قطر حدا كاب قطر حدا جميرنا اندحر انبيبنا يو انتي يبل امدري اوس ايوب زبحال سبعي نبره نسولو فصومن قنوعن ناملاخ زفرهن سبعي نبره يبلنا እግዚአብሔር መስከን ስለዚህ በዛባና ايوب كزارب كلو قال እግዚአብሔር እንታይሉ قنوع كمز نبره قنعنا خمز نبرو እግዚአብሔር زفرهن كافكف خا زرحق انسب كمز نبره يزاربنا له مالتي اتكال اي حساب كانريو اب قدم እግዚአብሔር زمالس اذا كم زرعوا مو اب تقزرنا يو ام معرف 17 زفطرت كاب قطري حدا نابراهام እግዚአብሔር مسرايو انتايلو اب قدمي انتايلو تملالس فصوم كون زبلو ስለዚህ قنعنا زلو سب اب قدم سب زيكونه اب قدمي እግዚአብሔር يزمالس
በቱ ድኻም ይኹን በትናቱ ጽቡቕ ነገር እንታይ እዩ ኣብ ቅድሚ እግዚአብሔር ዝማለስ ንዑ ዝመስሎን ናቱ መንነቱ መሲሉ እዩ ዝማለስ ክልተ ነገር የብሉን ኣብ ቅድሚ እግዚአብሔር ክመላለስ ከሎስ እንታይ እዩ መንነቱ ተቀቢሉ ልክ ከምታ ዘለዎ ህይወቱ በቲ ብርቱዕ ጎኑ በቲ ድኹም ጎኑ እንታይ ይገብር ከማ ኮይኑ እሙን ኮይኑ ይመላለስ ማለት እግዚአብሔር ይመስገን ከም ንሪኦ አብርሃም ኣብ ቅድሚ እግዚአብሔር ክመላለስ ከሎ ብዙሕ ነገር ጽቡቕ ነገር ይገብር ነይሩ እዩ አብርሃም ከአኒ ኣብቲ ሕማቅ ነገር ወይ ከዓ ድኻም ወይ ከዓ ኃጢአት ኣብ ዝገብረሉ ዝነበረ ነገር ግን ኣብ ቅድሚ እግዚአብሔር ይመላለስ ስለዝነበረ እግዚአብሔር እንታይ ክገብሮ ንኸሎ ንርኢ ይዕርዮ ነይሩ ኣብቲ ናቱ ጉለት እግዚአብሔር መልአት ኮይኑ ክመጽእ ከሎ ንሪኦ እግዚአብሔር ይመስገን እንደሪናዮ አብርሃም ብዙሕ ነገር ኣብነት ዝኾነና ኣቦዩ ናይ እምነት ሰብ እዩ ኣብ ምዕራፍ ዘፍጥረት 20 እንድሕር ሪእናዮ ግን እቲ ታሪክ እንታይ ይብለና አብርሃም ኣብ ሓደ ናብ ስደት ምስከደ ናብ ሓደ ዓዲ ምስ በጽሑ ንጉስ አቢሜሌክ ዝብሎ መስለኒ ወብት እንታይ ይገብር ነቶም ሰባት ምስ ረአዮም ፍርሃት እግዚአብሔር ከም ዘይብሎም ስለ ዝፈለጠ እንታይ ኢሉ ነታ ሰበይቱ ንሳራ እንታይ ኢልዋ ሓፍተይ ኢሉ ንሰበይቱ ሸይጥዋ ረይዎ ከምቲ ኣብ ዓድና ዝብሎሲ በሃገርካን በሰበይትካን ዝመጸካ እንታይ ዝበሃል አብርሃም ግን እንታይ ገይሩ በቃ ንሰበይቱ ሓፍተይ ኢሉሲ ሂብዎ በቃ ሓንቲ መዓልቲ ይኮነ ብዙሕ መዓልቲ ገይሩ እግዚአብሔር ግን ንአብርሃም እንታይ ኢሉ ኣብቲ ናቱ ጎደሎ እንታይ ክገብር ከሎ ክመልአሉ ከሎ ንርኢ ሓንቲ መዓልቲ ይኮነ ብዙሕ መዓልቲ ሳራ ምስቲ ንጉስ ትቕመጥ ነይራ ግን እግዚአብሔር ለይቲ ኣብ ክንዲ አብርሃም ኮይኑ ደው ብል ነይሩ ብኸመይ መስሊኩም ብምኽንያት ሳራሲ ክትመውት ኢኻ ይብሎ ብምኽንያት ሳራሲ እቶም ዓዲ ከም ተረገሙ ሕጂ ነዊሕ ግዜ ከም ዝገበረ ኮይኑ ይርዳእኒ ግን እግዚአብሔር ኣብ ክንዲ አብርሃም ደው ኢሉ ስለምንታይ አብርሃም ኣብ ቅድሚ እግዚአብሔር ይመላለስ ስለዝነበረ እግዚአብሔር ይመስገን ካልኣይካ እንድሕር ናይ ኖህ ከዓ ሪናዮ ደሴም እዩ ኖህ 6:9 ኖህ ካብ ኩሉ ወለዳቱ ጻድቕን እንታ ዘይብሉ ሰብኣይን ነበረ ኖህ ከዓ ምስ ኣምላኽ ተመላለሰ እዩ ሓደ ሓሳብ ይዝህብ ከም ሳልሰይቲ ነጥቢ ሒዝያ ዘለኹ ከዓኒ ብልቡ ሓቂ ዝዛረብ ብልሳኑ ዘይሓሚ ንመሓዙ ገለ ክፋእ ዘይገብሮ ንብፃዩ ዘይጽየፎ እግዚአብሔር ይመስገን እዚ ሓሳብ እዚ ኣብ መዝሙር ዳዊት 15 ካብ 2 ክሳዕ 3 ኣሎ ኣብ መዝሙር 24 ውን ተመሳሳሊ ሓሳብ ኣሎ እንታይ ይብል ብልቡ ሓቂ ዝዛረብ ኢልዎ ብልሳኑ ዘይሓምን መሓዙ ከዓ ገለ ክፋእ ዘይገብሮ ንብፃዩ ከዓ ዘይጽየፎ እግዚአብሔር ይመስገን ኣብቲ ዝመጽእ ሓሳብ ወሲኸ መግለጽ ክህቦየ ሕጂ ግን ክነጥሮ እግዚአብሔር ይመስገን ስለዚህ ኣብ 15:2-3 እንታይ ይብል ኣብ እግዚአብሔር ኣብ ድንኳንካ ዝሓድር መን ኣብ ተኸረን ቅድስናኻ ዝነብር መን ምስ በለ ነዚ ሓሳብ ዘለዎም ነዞም ሰባት እዚኦም የቐምጦም ኣሎ ማለት እግዚአብሔር ይመስገን ስለዚህ ቅንዕና ዘለዎ ሰብ እንታይ እዩ ኣብ በሪኽ ቦታ እዩ ዝመላለስ ማለት እዩ ቅንዕና ዘለዎ ሰብ ብእምነቱ ዘይደራደር ማለት እዩ ንእምነቱ ዋጋ ዕዳጋ ዘይእቱ ሰብ እዩ ዝተፈላለዩ ሓሳብ ዝተፈላለዩ ምኽሪ ካብ ዝተፈላለዩ ይስማዕ ብዛዕባ ናይ ኣምላኽ ነገር ግን እንታይ እዩ ዋጋ ዕዳጋ ዘይፈልጥ ሰብ እዩ ከም ንፈልጦ ኣብ መጽሓፍ ቅዱስ ብዙሓት ኣለዉ በዓል ዳንኤል በቲ ናይ ኣምላኽ ነገር ፈጺሞም በቲ ካልእ ነገር እኳ ብዙሕ እንታ ስለ ዘይረኸብሎም ወይ ከዓ ስለ ዘይረኽብሎም ፈጺሞም በቲ ናይ ኣምላኽ ነገር ግን ክመጽኦም ከለዉ ዝኾነ ምልውዋጥ ኣይገበሩን ከም ታልማዱ ማዕጾ ኣጽዩ ኣውሉ ይጽሊ ነበረልና እግዚአብሔር ይመስገን ስለዚ ብናይ ኣምላኽ ነገር እንታይ ኣይደራደሩን እዮም ማለት እዩ ኣብዚ ጸልማት ዓለም ከዓ ግብሪ ብርሃን ከዓ ይገብሩ ኢሉና እግዚአብሔር ይመስገን ኖህ ኣብ ዘመኑ ኣዝዩ ዓለም ኣብ ጸልማት ዝነበረትሉ ክገብር ከሎ ንሪኦ እዚ ኳሊቲ ኣለዎም ቅኑዓት ሰብ ከዓ ቅንዕና ኣለዎም እምሎ ሰባት ከዓ ነዚ ነገር ዘማሉ እዮም እግዚአብሔር ይመስገን ስለዚ ሓንቲ ሕቶ ንኹሉና كحتت هي سلازي نحن بقنعنا نمالستو علنا نفسو كفنا እግዚአብሔር ይመስገን بقنعنا بنصهنا دو اب قدم እግዚአብሔር نمالس علنا بحق خاهم انت نمالس نيرنا دو نحناسي امنكونا افالاي
أمانجونا بأسي أمانجونا زي اللي يهلخ أمانجونا زي مقبل محل ودو سلاسي እግዚአብሔር በቃሉም እግዚአብሔር በቃሉ ከመህረና ሞ በሐቂ ናፍቲ ናይ እግዚአብሔር ነገር ተመልስና በቃ ንግዚአብሔር በሐደ ተሐቋቂፍና ሲ ንግዚአብሔር ከነገልግሎ እግዚአብሔር መስከን ንግዚአብሔር በቃ ከነገልግሎ ንሕናን ደቅና እንተ ተሐጅና ከነምልጥ ንሕና ከነተሐቋቆፍ በቃ ነፍስ ወከፍና በጥበራ ዘይኮነስ በቃ እግዚአብሔር ከመልሰና እግዚአብሔር ሲ በቃ ቀንዕና ከረክበልና ሰብ ቆሮንቶስ كم تفلتوا أمانقوم بزح أفعال ينيروم اتحاد ناي كستو إبل اتحاد ناي كستو إبل اتحاد ممري كستو إبل اتحاد قال بزح أفعال ينيرو أمانقوم بزح حتى أتجبر نيري أبو مانقوم بزح زي مكبال نيري أمانقوم سبعين بزح اللي خد نيروم شو انتهيلوهم مسيلكم حوري بولس ملك تخبهم كله نبتينا مجمرة حسابي أمثلهم مجمرة حتيات أبز مدر خات زقات وله حسابي نزوم سبعة يوم أتم بيلهم انتهيبل أبكال أي قرنطوس معرف 10 حدا كاب قطر سلستة انتهيبل أجزاء بير مسكن انتهيلو قرب دخين الله فريد حزلي جناخيلو كم تتمن بجرحو نهوان زس حتى إلوم كجمر كله كم تتمن بجرحو نهوان كسحتا زس حتى إلوم كمون حسابكم كابتناي كريستوس زخون جرهنتن نصهنان من هالباش كيتأف أفرح الله يلوم جرهنتن نصهناهم كنعناهم نصهناهم سي كيتأفس أفرح الله يلوم جرهنتكم كي وسد نصهناهم كي وسد أفرح الله هوان سي إجزاء كفترة خلو قنوع غيري فتيروا جن سيطان مسيوسي جرهنتان كنعنان سلزوس هدايا أب كاب كبر إجزاء غوريلا سلازي خايبلو مالو سب قرنطوس كاب كبر እግዚአብሔር ከይት ጎድሉሲ እፈርሐለሁ ገርህነትኩም እንቅንዕናኩም እስከይት ድርቢ ዋሞ ናብ ከምዚ ልክ ሄዋን ሰሓተተሉ መገዲ ከይት ወጽሲ እፈርሐለሁ ይሉ ከዛረቦም ከሎነ እግዚአብሔር ይመስገን ልክ እነና እግዚአብሔር ይመስገን ሎሚ ገርህነት ናስከ ከይወሰድ ቅንዕናና ከይወሰድ ኢዮብ ኮሙ ይሉ በቃ ጽድቀይ አጽንዒ ሕዞ ከቱ አይሰዶን لوم እግዚአብሔር ይመስገን ግን እናና አጽንዒና ክንሕዞ ጽባቀና አጽንዒና ክንሕዞ እግዚአብሔር ይመስገን ሕጂ ናፍታ መጀመርታ ዘጠቆስኮ ቃል እግዚአብሔር ክምለሲ እንታይ ኢሉ ኣብ መኽብብ ሸውዓተ ተሸዓተ ነው ኢሉ ኣምላኽ ንሰብ ቁንዑ ገይሩ ከም ዝፈጠሮ ግዳ ረኸብኩ ኢሉ ንሳቶም ግና ብዙሕ ብልሓት ደለዩ እንድሕር ኣብቲ ምዕራፍ ሓደ እንድሕር ጀሚርና ርኢናዮ ዘፍጥረት እግዚአብሔር መስከን እግዚአብሔር ከመጀመሪያ ከፈጥር ከሎ እንታይሉ ጽቡቅ እና በለመጽዩ አመጨረሻ ግን አመበል ሻድሻይት ማዓልቲ አዝዩ ጽቡቅ ይሉ እግዚአብሔር መስከን አዝዩ ጽቡቅ ይሉ ብድሕሪኡ ምስትቀጸለ እንታይብል دحن أون كله جزء سلا زي بلا أنت هيجيبل بزعبا سبتي كم أمثالنا المفتر مسبلة نسب حدث هالأخو هيبوا مالتي كجزء نتعامل درك أيام كل نجار مسحبه أنت هيجرو نأخا نمج بزخونه خايلو خا أنت هيلبو نخلهم أو تقيسهم زلوا نأخا بالعيو يلو هيبوا مالتي كلهم እግዚአብሔር نقدم بالعيو زبالون تايو عبتي كرميو زلوا تقصت تايل ولو صبق زبالن كله انت غيرو بالعيو هيبوا እግዚአብሔር مسكن سب ግን ይሉ ኣብዚ ክዛረብ ከሎ እንታይ ይብልም ንሳቶም ግና ይሉ ብዙሕ ብልሓት ደለዩ እግዚአብሔር مسكن ኣብዚ ምድር እዚ እግዚአብሔር ዝፈጥሮ ዘበለ ሁሉ ጽቡቅ እዩ ኣብቲ ቀዳማይ ምዕራፍ እንድሕሪና መጀመሪያ ምዕራፍ ይሉ እንታይ ይሉ برهان سلماسي منفس እግዚአብሔር ሲአብልዕሊ ሰማያት ይዝንብ ነበር ይሉ ሽዑ ብርሃን ይሉ መስበለ ጸልማት ተጋሊዩ ስለዚህ እንታይ ይሉ ነቲ ብርሃን ጽቡቅ ይሉ ሽዑ ነቲ ብርሃንን ጸልማት እንታይ ገይሩ ፈላለዩ ነቲ ብርሃን በመዓልቲ ነቲ ጸልማት ካ ብለይቲ ስለዚህ ቃል እግዚአብሔር እንታይ ይሉ ነቲ አምላኽ ዘጋጠሙ ነው ነቲ አምላኽ ዝፈላለዩ ይሉ ሓደ ሰብ አይጋጠሙ እግዚአብሔር መስገን ስለዚህ ጽቡቅ ይሉ ዝተባለ ዝነገር ዓለም ግን አንታይ ናታ ጥበብ በለያ ነቃል እግዚአብሔር ወገም ነክቶም ጥበብ ከተخلو ጀሚሮም ናይ ጥበብ አምላኽ ገዲፎም ጥበብ ርሶም ክነድቁ ጀሚሮም ጽድቅ አምላኽ ገዲፎም ጽድቅ ርሶም ከተخلو ምስ ጀመሩ ጽቡቅን ክፉን ዝብል ሐሳብ መጽ ኣብዛ ዓለም ኩሉ ዝፍጠር ዘሎ ሎም ቴክኖሎጂ ልክ ዋላ ካብ ሞባይልና ዋላ ካብ ኢንተርኔት ዋላ ካብ ኒኩሌር አትሒስካ ክሳዕ ሕጂ ጽቡቅን ክፉን ጽቡቅ ዝበሃል የለን እግዚአብሔር ጥራሂው ጽቡቅ ኢሉ ፈጢሩ نسبك أنت يلو عزيو صبو
እግዚአብሔር ይመስገን ስለዚህ ክሪኦ ከለና ዓለም መጥፊያ አትሰርሕ በሓንቲ ቦታውንሲ ዓለም ክጠፍት ኸለ እዚ መን ይገሮ እግዚአብሔር ኣይኮነን ሰብ ባዕሉ ካብ እግዚአብሔር ወፂ ወቃ ናቱ ብልሓት እግዚአብሔር ኣነ ጽቡቕ ገይረ ፈጥረካ እናበለካ እግዚአብሔር ከዓ ሰብ ግን ባዕሉ ብልሓት ደልዩ ከምኡ ከዓ ሔዋን ከዓሲ ጽቡቕ ገዲፋሲ ታጽቡቕን ክፉኡን ተፍልጥ ኦምያ በለዓታ ስለዚህ ብጣዕሚ እዚ ዓለም እዚ ብርሃንን ጸልማትን ተዋሃይዱሲ ክኸይድ ኣይክእልን ብማንም ተኣምር ኣብቲ ብርሃን ዘለዎ ጸልማት ኮፋ ክብል ኣይክእልን ብርሃን ሶርስ ኣለዎ ጸልማት ግን ዝኾነ ሶርስ የብሉን ጸልማት ካበይ ይመጽእ ተልኩም ዘይምህላው ናይ ብርሃን እዩ ጸልማት ዝመጽእ ስለዚህ እግዚአብሔር ይመስገን ስለዚህ ኣብዚ ዓለም እዚ ብጥበብ ክንማለስ ወይ ካብ ብቕንዕና ክንማለስ እግዚአብሔር ጽቡቕ ነገር ይፈጥሩና ስለዚህ ኣሕዋተይ ነፍስ ወከፍና ሓውና ሓፍትና እግዚአብሔር ጽቡቕ ገይሩ ይፈጥርዎ ኣብ ሓውኻ ሕማቕ ነገር ዝበሃል የለን ስለዚህ ነሕዋትካ ብጽቡቕ ክትቅበሎ ስለዚህ ነሕዋትካ ክትጽይፎም ከም ዘይብልካ ስለዚህ ነሕዋትካ ክትቅበሎም ከም ዘለካ እዩ ቃል እግዚአብሔር ዝዛረበና ንሕናሲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእታ ዓለም እምበር ምስ ስጋን ደምን ኣይኮነን ምናልባት ሓውኻ እንድሕር ኣጉሂኳ ኮይኑ እንታይ እዩ ጸልየሉ ሓውኻ እቲ ዝግበር ነገር ትረግሮ ግናኸ ንሱ ድዩ ቅልስካ ምስኡ ድዩ ኣይኮነን ያዕቆብ እኮ ምስ ሰበይ ተቃሊሱ ዘመኑ ሙሉእ ወላ ሓንቲ ጥቕሚ ይረኸበን ቅልስና ምስ መንፈስ ወይ ከዓ ምስቲ ጸላኢና እንብሎ እዩ ስለዚህ ኩሉ ግዜ ንሰብ ክንፈቱ ንሰብ ክንቀባበል ንሰብ ሓቂ ክንዛረብ ንሰብ ክንፈቱ ኣብ ውድቀቱ ክንድግፎ ኣብ ኩሉ ነገሩ ከዓ እንታይ ክንተሓጋገዝ እዩ እግዚአብሔር ፈጢሩና በዚ ሓሳብ እዚ ኣብ ሉቃስ 15:20 ዘሎ ሓሳብ ክርኤ እግዚአብሔር መስገን እግዚአብሔር ካብ ዝኽምህረና እዩ ብዛዕባ ጥፉእ ወዲ ብዙሕ እቲ ሂስትሪ ኩልና ስለ ንፈልጦ ብዙሕ ምዝራብ ኣይልየንን እዩ ግን ብዛዕባ ጥፉእ ወዲ ምስላ ቃል እግዚአብሔር ክዛረብ ከሎ ኣብ ምዕራፍ 20 እንታይ ኢሉ ኣቡኡ ድማ ገና ካብ ርሑቕ ከሎ ረኣዮሞ ደንገጸሉ ኢሉ ስለዚህ ብዛዕባ ጥፉእ ወዲ ክንዛረብ ከለና እንድሕር ኣብ መጽሓፍ ቅዱስ እንታይ ይምህረና ዳን እቲ ኩሉ ዝሓለፈ ህይወት በቃ እስኪ ንግደፎ እስኪ ናብቲ ናይ ኣቡኡ ኣረኣያ ሕጂ ኣብታ ቤቶም መን ኣሎ ኣቦን ሓውን ኣለዎ ግን ናይ ኣቡኡ ኣረኣያን ናይ ወዲ ኣረኣያን ክንጥምጦ ከለና ኣዝዩ ዝተፈላለየ ነገር እዩ ኣቡኡ ይብለና ኣብቲ ምዕራፍ ኣብ ጥቕሲ 20 እንታይ ኢሉ ኣቡኡ ድማ ኢሉ ገና ካብ ርሑቕ ከሎ ረኣዮሞ ደንገጸሉ ይብለና እግዚአብሔር ይመስገን እቲ ኣቦ ማዕጾ ከፊቱ ወደይ ማእሲ ኢሉ ክጸበይ ይጽበ ኣብ ኣፍ ደገ ኮይኑ ውዱ ከዓ እስከ ንረኣዮ ኣብ ምዕራፍ 25 ዘሎ ሓሳብ ሉቃስ 25 ወይ ከዓ ካብ ዝኸንብብ ፈለየ እቲ ዓብይ ወዱ ግና ካብ ኣብ ወፍሪ ነበረ መጺኡ ድማ ኣብ ጥቓት ቤት ምስ ቀረበ ከበሮን ጓላን ሰምዐ ኔክስት ካብቶም ጉዞኣት ንሓደ ጸውዒኡ እዚ እንታይ እዩ ኢሉ ሓተቶ ኔክስት ንሱ ከዓ እቲ ሓውኻ መጺኡ ኣሎ ኣቦኻ ብድሓኑ ስለ ዝረኸቦ ስብሕቲ ላም ሓረደሉ በሎ ኢሎን ብዛዕባ እዚኣ ከጽንዕ ከለኹ መንፈስ ቅዱስ ንውሽተይ ዘረዳእን ነገር ኣብዚ ኣቦን ወድን ክልተ ኣረኣያ እዩ ዘሎ ኣቦ ማዕጹኡ ከፊቱ ወደይ ማእሲ ይመጽእ ይብል ወዱ ከዓኒ ሓው ከዓ እንታይ ይገብር ስራሕ ክወፍር ከሎ ነዛ ማዕጾ ረጊጥዋ ኸይድ ማንም ከይኣቱ ሪኦም ኣሎ ኣረኣያ ናይ ሓውን ናይ ኣቡን ማዕረኽ እንደ ክልል ኣለዎ ኣቡ በቃ ወደይስ ማእሲ ክመጽእ ኢሉ ይጸባበ ወዱ ግን እንታይ እዩ ሓው ማዕጾ ኣጪስ ስራሕ ክኣቱ ክወጽእ ከሎ ለው መን መጽእ ነይሩ መን ኣትዩ ነይሩ ይብል እግዚአብሔር ይመስገን ስለዚ እዚ ወዱ እዚ ካብ ወፍሪ ምስ መጸ ካብ ናይ ኣቡ ኣገልግሎት ምስ መጸ ጓይላ ናይ ሓጎስ ድምፂ ሰሚዑ ናይ ሓጎስ ድምፂ ሰሚዕካ ዶ እንታይ ኢልካ ተሓትት ኢኻ ኣይተሓትትን ኢኻ እስኪ ኣብ ባህልናሲ ኣነ ከም ዝፈልጦ ከም ዝርዳእኒ ሰብሲ ዝኾነ ዳስ ምስ ተተኽለሲ ድምፂ ኣብያ ተሰሚዕካስ ጽግዕልካስ ኣብ ዝገዛራ እንታይ ተረኺቡ ትብል ተጻሪ ሞት እንዲጋጢሙ መንዳ ሞይቱ ወዲ ዲጓል ኣቦ ድዩ ኣደይልካ ተጻሪ ሽዑ ኣብ ውሽጢ ምስኣተኻ እቲ ክትበኪ ከለኻ እንታይ ኣይትጽገምን ኢኻ ኣብ ሓጎስ ግን
ولا حنتي قال لك كانوا أتي خاص أنت حتقبر مستحقوس يا حتحقوس إذا حقوس زي مسرائي أنت هيجرو لو مسي أبزي له خلص منيو أبيتيسي مني زمرق زلوا لو مسي أبيتيسي مني زقبع زلوا لو مي أبيتيسي مني الصبح زحر دلوا زلوا يلسي إذا حتزلوا أقدر مكون إذا أبير المسكن كل زي أبزيهم كل نريو نجر انتهيو إزي حو بقى بناتو صعري بناتو قبري كابتنا يبو زبل نجر سين ما نم زي مكل زي أبير المسكن نحن خاسك أحوات لومي عبيتنا ناشيناك زي أبير المسكن سبوا حقب عزلوهم بوهم كنقص بناتهم سبحسي كنحقص بناتهم قبعسي كنحقص بناتهم صقاسي دس كبلنا سلام انتهيو كسولو مسي صبو زميرو انتهي دايو وا زياده خاب قلي قدي حواس كتا زيما انقط مسكن رأيا نو كسو صبو لمسابيو كبيدا امصوا إلك كنت تحقوسي كال تبدل سلازي أحواتي بناي أحواتكم نجر تحقوسوا نا حوها نجر نعخاي حوها نعخاي طعمك سلازي إزي يكن عنا داويت رأيوه أب زمانه حنتك زي تجاجيو كابا مستعر مجن زمانه ملو ولا نتوم زقت لوه نتوم زسهر لوسي مسموتو سي حبي حزن نقول يوم نتوم زقت لوقت ثم نيري بناي صلايوه من حقوس نيرو سلازي أحواتي لومي كاب داويت بزح كنا مهار نخيلنا لومي نسكي أمريرنا لومي كاب داويت كاب كال أنت جيت مهارنا لومي نسكي كاب سيطان مهار كاب سيطان كنا مهار نخيلنا أحواتي سيطان بفتصمنا حد حدو أي قاجون مستناتو حساب زلو مستناتو منجستي فتصم أي قاجون بتعمي يوم استحواف كستو ودع عدي أي بوخانم كاب تفرالي بوثا مسيوم أبز مانشستر بحد يحقوسو ود خصو قال يبحالنا حبرت يقبر مالتي نحن هنا نزل حبرت كنقبرو زقبانا حواتي لومي بقى اسكي كامتنا يقرن فقرنا نملس حواتي نفس وقفنا كذا راسنا نحتات እግዚአብሔር ይመስገን اسكي لومي ابزق قال 30 اسرار نخون نمصا بقى ምናልባት በሰፋለ መገዲ ካፍቲ ጸሎት በቃ እንደ ደስ ይበለኩም ሎሚ እስከ በቃ እግዚአብሔር ይመስገን አብ ሐውካ ጽቡቅ ነገር ይዘሉ አብ ሐውካ ክፉ ዝባል የለም እግዚአብሔር ይመስገን እቲ ክፉ ካፍቲ ክፉ እንበርካው የለም ምንጭ ሁሉ ክፉ ካፍቲ ክፉ እዩ ሰብ እግዚአብሔር ቁንዕ ገሪ ፈጢሩ ሎሚ አርከኻ ዲሁ ሰበይትኻ ሰብአይካ ሆን አው ጽቡቅ ነገር አለ እግዚአብሔር behind አፕትናቱ ኬርካ ዳ ነት ምንጭ ዝሆነ ክፋት ንዑት ዋጋ ይዘለካ እንበር ንሐውሃ እንታይ ትገብሮ አይትድፋዩ እግዚአብሔር ነፍስ ወከፍና መሐንጻት ሰሪሕልና እዩ ዘይጋጩ በብመሐንጻትና ከንከይ ንኸይና እንድህ ምናልባት ይሉ እንታይ ይዝብል ፍጹማት ዘበልናሲ ዝንሕሰብ ይሉ ምናልባት ሓደ ኻባናሲ በይኑ ሐሳብ ተልዎ ይሉ እግዚአብሔር ከገልጸሉ ይሉ እግዚአብሔር ይመስገን ስለዚህ በብታ ዝበጻሕና ነፍስ ወከፍና ክንተሐቋቆፍ ንሕናሲ أب كوميتي ناسي بزعبة فقر سدرا زتعامنا سبينا أب حانت جزا سلسة عسرت ننبر سباتنا نحن عند زي تفاقيرنا أتوم دركنا دا بينهم جزا زقمت خم يجرون فقر سلسة حواتي زمن زلوا زمن أزيو زفر زمن ندك صلوا زمن أيكون نزي أبي سلسة نحن خن نتحقق في حواتي كابت زنبر نوبصع حوخا بدي لكاري إجزاء أبي هير حوخا صبوا جري فتيرو بكا إجزاء أبي هير سي كم زلوا ونحوها تقبلوا قلنا خاو حليفك أخذ قبره زقباء كاقبر هاليلويا زي أبيهر المسكن إذا قبلنا خاء نيش شيء حساب كريه كنا عنا زلهم سباتك ويكا نسهنا زلهم سباتي انتي تقم اللهم ويكا انتي عصب اللهم إلا كن رئينا زي أبيهر المسكن مجمع رزق أمتك وحساب بقنا عنا زمنا للسب زي أبيهر انتي يمك حلهم እግዚአብሔር ካ ይحبናል እግዚአብሔር ሲባ አኻስ ተመኪሑ ሲንታይ ይወራደል ቀታይ እንታይ ይባል እዚ ጋምብሊንግ ትባል እዚ ናዓኻ ተአሚው ተመኪሑ ሲንታይ ይወራረድ ያ ምናልባት ቋንቋ ስለዝኾነ እዚ ንሪኦ ሐሳብ ናብና ኢዮብና ክንከይድ እግዚአብሔር መጽሐፍ ኢዮብ ካብ ምዕራፍ 1:6-8 እንታይ ኢሉ ካብ ኢዮብ ከም ኢዮብ ሕጂ እዚኦም ሰባት እዚ ሶሪ أفت قرمي زلوا حسابا دحر كري توم دك أملاخ سيلو ناب እግዚአብሔር مسمسو أب قرمي እግዚአብሔር مسقربو سيطان كا أما أخلهم كوينهم خمس مسأ شعو سيطان كا نبزل عالم كله كم زورا أب قرمي እግዚአብሔር يزارف شعو سيطان كخصص أب قرمي እግዚአብሔር يقرب እግዚአብሔር كاسلدقو أب قرمي سيطان كوينو نود كري خايدو خلو كبلو خلو نري እግዚአብሔር مسكن تايل وبت حساب
ንኣምላኽ ዝፈርህን ክፉእ ዝረሕቕን ሰብ ኣብ ምድሪ የልቦን እሞ ንባርያይ ኢዮብ ኣስተብሂልካሉ ዶ ኢሉ እግዚኣብሔር ሲ ብናይ ኢዮብ ሂወት ሲ ኣዝዩ ተሓጒሱ ሲ ንባርያ ኢዮብ ሲ ኣስተብሂልካሉ ዶ ኢሉ እግዚኣብሔር ብኢዮብ ሲ ክመካሕ ከሎ ክሕበን ከሎ ንሪኦ ስለዚ እዚ ሓሳብ እዚ ክዛረብ ከለኹ ምናልባት ጥቕምታት ክብል ከለኹ ቅኑዕ ሰብ ከዓ ምስቲ ጥቕምታት እውን እንታይ ኣለዎ እንታይ ዝብል ብፅድቂ ክነብር ዝደለየ ሲ እንታይ ይገብር ስደት የጋጥሞ እዩ እቶም ብፅድቂ ክነብሩ ዝደልዩ እንታይ ኢሉ ስደት የጋጥሞም እዩ ሕጂ ኢዮብ ኣብ መጽሓፍ ቅዱስና ብዘይካ ኢየሱስ ክርስቶስ ኣብ መጽሓፍ ቅዱስ ካብ ተጻሓፉ እቲ ኣብ ህይወቱ ብዙሕ ስቃይ መከራ ዝረአየ ኢዮብ እዩ ኢዮብ ግን ክሳዕታ መወዳእታ ኣብታ እምነቱ ብናይ ኣምላኽ ነገር ከይተደራደረ ጸኒዑ ደው ዝበለ እግዚኣብሔር ይመስገን እንታይ ኢሉ ኢዮብ ሰበይቱ እንታይ ኢላቶ ኣብ 2:9 እንታይ ኢሉ ገናዶ ፍጹም ዋንካ ጸኒዕካ ገናዶ ፍጹም ኮይንካ ጸኒዕካ ትነብር ኣለኻ ንኣምላኽ ግዳ ክሓደሞ ሞት ኢላቶ እግዚኣብሔር እንታይ ኢሉ ገና ፍጹም ኮይንካ ጸኒዕካ ትነብር ኣለኻ ኢላቶ ስለዚ ካብ ፍጹምነት ጉደል ትብሎላ ንእግዚኣብሔር ክሓደሞ ሞት ካብ ስቃይካ ተገላገል ሰበይቱ ጥራሕ እውን ኣይኮነትን እቲኦም መኸርቲ እቶም ኣጸናንዕተውን ከምኡ ኢሎሞ በቃ እስኻሲ ቅድዕና ጽድቂ ተዝህልወካስ እግዚኣብሔር ከምዚ ገበረካን እዚ ከምዚ ዓይነት እዚ ዝበፅሖም ሲ ረሲኣን እዮም ኢሎም ምስ ዘረብዎ ብዙሕ ተዛሪቡ እንታይ ኢልዎም ኢዮብ እንታይ ኢልዎ ምኽሪ ረሲኣን ኢሉ ኣብ 21:16 እንታይ ኢሉ ምኽሪ ረሲኣን ሲ ካባይ ይርሓቕ ኢልዎም በቃ እቲ ናትኩም ምኽሪ ሲ ካባይ ይርሓቕ ኢልዎም ክንደይ ሳዕ መብራህቲ ረሲኣን ሲ ዘይጠፈ ኢሉ ኣብ ሂወተይ ሲ ብዙሕ ነገር ርአ ኢሉ ክንደይ ሳዕ ኢልዎም ሓሊፉ ዘሎ ጠቕሲ መብራህቲ ረሲኣን ሲ እንታይ ኢልዎም ዘይጠፈ እግዚኣብሔር ይመስገን ኣብ 13:15 እንታይ ኢሉ ኢዮብ ሓንቲስ ኢሉ ኣካይዳ ኢሉ ኣብ ቅድሚኡ እቕንዕ እምበር ንሱ ይቕተለኒ ኣነስ ካልእ ትፅቢት የብለይን ኢሉ እንታይ ገይሩ ኣብ ፀግዒ እግዚኣብሔር ደው ኢሉ በቃ እቲ እግዚኣብሔር ምንጩ እግዚኣብሔር ምዃኑ ናይ ሃብቱን ናይ ስእነቱን ምንጭ እግዚኣብሔር ከም ዝኾነ ስለ ዝፈለጠ ምስ እግዚኣብሔር ደው ኢሉ ነቶም መኸርቲ ክምልሰሎም ከለዎ ንርኢ ሽዑ ኣብቲ ኢዮብ ምዕራፍ 27 ዘሎ ሓሳብ ከምብቦ እሞ ኣዝዩ ደስ ዝብለና ሓሳብ ኣብኡ ስለ ዘሎ ማለት እግዚኣብሔር ይመስገን እንታይ ኢሉ ድሓን ካብ ቁጥሪ 3 ከምብቦ 27:3 እንታይ ኢሉ እስትንፋሰ ኢሉ ኣብ ውሽጠይ መንፈስ ኣምላኹን ኣብ ኣፍንጫይ ክሳዕ ዘሎ ከናፍረይ ከቶ ኢሉ ሕሰም ኣይክዛረባንን ኢሉ ከናፍረይ ከቶ ሕሰም ኣይክዛረባንን ልሳነይ እውን ሓሰት ኣይክትውስእን እያ ንስኻትኩም ቅኑዓት ኢኹም ምባለይ ካባይ ይርሓቕ ክሳዕ ሞተይ ካብታ ብዘይ ጉድለት ምዃነይሲ ኣይልግስን ጽድቀይ ኣጽኒዕ ሒዞ ከቶ ኣይሰዶን ካብተን መዓልታተይካ ልበይ ከዓ ስለ ሓንቲ እኳ ኣይነፈቀፈን ኢሉ እግዚኣብሔር ይመስገን እንታይ ኢሉ ብዘይ ጉድለት ምዃነይሲ ኢሉ ሃሌሉያ ብዘይ ጉድለት ምዃነይሲ ኣይልግስን እየ ንቕንዕናይ ኣጽኒዕ ሒዞ ንጽድቀይ ኣጽኒዕ ሒዞ እምበር ሲሉ ብዘይ ብጉድለት በቃ ኮይነሲ እንታይ ከጽንዕ በቃ ፍጽም ኣብ ቅድሚ እግዚኣብሔር ሲ እንታይ ኢሉ ኢደይ ኣይህብን እየ ኢሉ ነዞም መኸርቲ ክመኽሮም ከሎ ንርኢ ድሓር ከዓ እግዚኣብሔር ከዓ ንኢዮብ ዝገበረሉ ርኢና ኢና እግዚኣብሔር ይመስገን ካልኣይ ሓሳብ ከዓ እንታይ እዩ እዚኦም ቅንዕና ዘለዎም ሰባት እንታይ እዮም ገዛእቲ እዮም ብባሕሪኦም ገዛእቲ እዮም ብኸመይ እዚ ሓሳብ እንድሕር ኣምፂናዮ ኣብ ኢሳይያስ 2 ካብ 2:3 ዘሎ ሓሳብ ክንሪኦ ኢና እሞ ኢሳይያስ ምዕራፍ 2 ካብ ቁፅሪ 2-3 በተንዳህሮት መዓልታት ከዓ ክኸውን እዩ ናይ እግዚኣብሔር ቤት እግዚኣብሔር ከረን ኣብ ርእሲ ኣኽራን ክቐውም ኣብ ልዕሊ ኩዶታት ድማ ልዕል ክብል እዩ ኩሎም ኣሕዛብ ከዓ ናብኡ ክውሕዙ እዮም ኔክስት ሕጊ ካብ ጽዮን ኢሉ ቃል እግዚኣብሔርካ ካብ ኢየሩሳሌም ክወፅእ እዩ
እሞ ብዙሓት ሕሳባት ንኺዱ ንዑናይ ናብ ከረን እግዚአብሔር ናብ ቤት ኣምላኽ ያዕቆብ ንደይብ ንሱ ጎረናታት ክምህረና መገድታቱ ክንማለስ ኢና እሞ ኢና ድማ ክብሉ እዮም ኢሉ እግዚአብሔር ይመስገን ኣባያ ሕጂ እንታይ ኢሉ ሕጊ ኢልዎ ካብ ጽዮን ይወፅእ ኢልዎ እግዚአብሔር ይመስገን ኣብቲ ዝሓለፈ ሓሳብና ኣብ መዝሙር ዳዊት ምዕራፍ 15 እንታይ ኢሉ ኣብ ከረን እግዚአብሔር ዝነብር መን ኣብ ከረን ቅድስናኻ ዝሓድር መን ኢሉ እግዚአብሔር ይመስገን ሕዚ ቅንዑናት ሰባት እንታይ እዩ ኣብ ከረን እግዚአብሔር እዮም ዝነብሩ ኣብ በሪኽ ቦታ እዮም ዝመላለሱ ከምቲ ኣምባቆም እዚ ዝበል እንታይ ኢሉ ኣጋራይ ከምና ኤራብ ክገብረኒ ኢሉ እግዚአብሔር ይመስገን ኣነ ኸዓ ኣብ በረኽታተይ ከዓ ክመላለስ እየ ዝበል ስለዚ ቅንዑናት ሰባት ኣብ በረኽቲ እዮም ዝመላለሱ ኣብ በረኽቲ ኸዓ እንታይ ኣሎ ሕጊ እዩ ዝወፅእ ካብኡ ኣብ በረኽቲ እንታይ ኣሎ ንጉሳት እዮም ኣብ በረኽቲ መራሕቲ እዮም ዘለዉ ንኣብነት ንሕሪናዮ ወላ ኣብ ምክልኻል ንሕሪናዮም ኣብ ናይ ውትድርና እቶም ኣዘዝቲ ዝበሃሉ ኣብ በሪኽ ቦታ እዮም ዝነብሩ ዘቆፃፀሮም ቦታ እዩ ዝገዝኦም ቦታ እዮም ዝሕዙ ካብኡ እንታይ ይወፅእ ሕጊ ይወፅእ ካብኡ ፍትሒ ይወፅእ ማለት እግዚአብሔር ይመስገን ስለዚ ከዓ እንታይ ኢሉ ካብ ጽዮን ኢሉ ሕጊ ይወፅእ ኢሉ ስለዚ ኣብ ከረን እግዚአብሔር ዝመላለስ ኣብ በረኽቲ ዝመላለስ ካብኡ ሕጊ ዝወፅእ እምበር ሕጊ ኣይቅበልን እዩ እንድሕር ኣብ ቤተክርስቲያን ዓለም እንድሕሪናዮ ኣብ ሪቫይቫል ወይ ከዓ ሪፎርሜሽን ምስ መፀ ሕጊ ካብ ቤት ኣምላኽ ይትወፅእ ነይሩ ንብዙሕ ዘመን ንሕና ግን ካብ በረኽትና እንድሕር ወሪድና ግን እንታይ ንገብር ሕጊ ኢና ንቕበል እምበር ሕጊ ካባና ኣይወፅን እዩ ቃል እግዚአብሔር ክዛረብ ከሎ እንታይ ኢሉ ኣብ ናይ መዝሙረ ዳዊት 45:6 ወኣምላኽ ዙፋንካ ንዘለዓለም እዩ ዘንጊ መንግስትኻ ዘንጊ ቅንዕና እዩ ሕጂ ዘንጊ ማለት ምልክት ስልጣን ወይ ከዓ ምልክት ፓወር እዩ እቲ ዘንጊ ከዓ ብቕንዕና ዝጓየሰሉ ብቕንዕና ዝምራሓሉ እዩ ስለዚ ኣብ በረኽቲ እንድሕር ንመላለስ ኣለና ማለት እዩ እግዚአብሔር ካባኻ ሕጊ ይወፅእ ካብ ኣፍካ ዝወፅእ ቃል ሕጊ ኮይኑ ኣብዛ ምድሪ ይጸንዕ ማለት እግዚአብሔር እንተዘይ ኮይኑ ናቶም ሕጊ ተቐቢልና ጸኒዕና ንነብር ማለት እግዚአብሔር ይመስገን ሳልሳይ ከዓ መለኮታዊ ሓለዋ ኣለዎ ማለት እግዚአብሔር ይመስገን ኣብ ምዕራፍ መዝሙር ዳዊት 7:10 እንታይ ኢሉ ንሱ ነቶም ቅኑዕ ዝልቦም የድሕኖም ኢሉ እግዚአብሔር ይመስገን ልክ በቀዳማይ ከም ናይ ዳንኤል ተዛረብናዮ ዳንኤል ኣብ ምዕራፍ 6 ካብ ቁፅሪ 21-22 ከም ዝረአናዮ ዳንኤል ኣብ ጉድጓድ ኣናብስ ምስ ወፀ እቲ ንጉስ ዳንኤል ኢሉ ምስ መጾ እቲ ኩሉ ሻዕ ተገልግሎ ኣምላክካ ኣድሒኑካ ዶ ምስ በሎ ዳንኤል እንታይ ኢሉ ኣነ ኢሉ ንዓኻ ኣይበደልኩኻ ንኣምላኹን ኣይበደልኩ ኣብ ቅድሚ እግዚአብሔር ሲሉ ንጹህ ኮይነ ተረኺበ እግዚአብሔር ካብ ዝመከራ ውፅእኒ ኢሉ ስለዚ ቅኑዓት ሰባት እግዚአብሔር ካብ መከራ የናግፎም ኣብ መጨረሻ ብዛዕባ ቅንዕና ዘለዎ ሰብ ኣብ መጽሓፍ ቅዱስ ክርኤ እሞ በዚኣ ክንዓፂና እግዚአብሔር ይመስገን ኣብ ሉቃስ 17 ካብ 7 ኣብ ሉቃስ 7 ምዕራፍ 1 ካብ 1 ስጋብ 10 ዘሎ ታሪክ ክንርኢና እግዚአብሔር ይመስገን እዚ ታሪክ እዚ ኣብ ዮሐንስ ኣሎ ኣብ ማቴዎስ ኣሎ ግን ኣነ በታ ኣብ ሉቃስ ዘላ ሓሳበ ድህበኩም ምናልባት እተን ክልተ ምዕራፋት ተመሳሳሊ ኣለዎን ግን ገለ ነገር ዘፈላለየ ነገር ስለ ዘሎ ኣነ በታ ናይ ሉቃስ ክዛረብ ማለት እዩ ብዘሎ ዘረብኡ ኣብ እዝኒ ህዝቢ ምስ ወደአ ናብ ቅፍራንሆም ኣተወ ቀጽል ሓለቃ ሚእቲ ዘኽብሮ ባሪኡ ሓሚሙ ቀሪቡ ነበረ ወረ ኢየሱስ ምስ ሰምዐ ከዓ ወፂኡ ንባሪኡ ከሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ ሕጂ እግዚአብሔር ይመስገን እዚ መራሒ ወይ ከዓ እንታይ ዝልዎ ሓለቃ ሚእቲ እዚ ሓለቃ ሚእቲ ባርያ ነይርዎ እሙን ባርያ ነይርዎ ግን እዚ ባርያ እዚ ምስ ሓመመ ክመውት ምስ ደለየ እንታይ ኢሉ ንሱ ካብቶም ዓበይቲ ወይ ከዓ ሽማግለታት ናብ ኢየሱስ ወረ ስለ ሰምዐ ልኢኽዎ ማለት እዩ እግዚአብሔር ይመስገን እዚ ሓለቃ ሚእቲ ክንብሎ ከለና ኣብ እስራኤል ዘይድፈር ሰብ እዩ ግን ብዙሕ ግዜ ናብ ኢየሱስ ዝመፁ ሰባት ብዙሓት ነይሮም መብዛሕትኦም ግና እንታይ እዮም ደቆም ኣገዳሲ ነገር ኣብ ሂወቶም ክኸስርዎ ዘይደልዩ ነገር እዩ ምስ ኣጋጠሞም ሽግር ናብ ኢየሱስ መፂኦም ሽግሮም ክፈትሓሎም ኢሎም ኣብ ክርስቶስ ዝመፁ ገሊኦም እቲ ናይቲ ከባቢ ፅልዋ ፀርፊ ገዲፎም ምእንቲ ወዱ ክብል ኣብ ቅድሚ ኢየሱስ ክርስቶስ ዝመፀ ሰብ ኣሎ እዚ ሰብ ግን ከምኡ ኣይኮነን ብዛዕባ ባርያ እዩ ዝዛረብ ዘሎ ብዛዕባ ግዙእ እዩ ዝዛረብ ዘሎ እዚ ግዙእ ባርያኡ ምስ ሓመመ ናብ ክርስቶስ ይልኡኻ ሰዲዱ
قال እግዚአብሔር እንድሕረናዮ ኣብ ሉቃስ 17:8 ዘሎ ሓሳብ ንራእዮ እስራኤላውያን ኣብ ጉዞኦም ከመይ ዓይነት ኣረኣያ ኣለዎም ሉቃስ 17:8 ኢየሱስ ጎይታይ እንታይ ኢሉ ካባኻትኩም ሲሉ ዝሓርስ ወይስ ዝዋስ ባርያ ዘለዎሞ ካብ ወፍሪ መስዓተው ቀልጢፍ ካሕለፍ ክትድረር ተቐመጥ ዝብሎ መን ኣሎ ኢልዎም ራይዎም እንታይ ይብልዎም ኣብ ኔክስት ዘሎ ድራረይ ኣዳልወለይ ክሳዕ ዝበልዕን ሰትን ከዓ ተዓጢቃ ኣገልግለኒ ድሕርቲ ከዓ ንስኻውን ብላዕ ስተን ደይኮነን ዝብሎ ተረዲኩም እስራኤላውያን ከምዚ ዓይነት ኣረኣያ ዘለዎም ኣብቶም ግዛኣቶም እዚ ሰብ እዚ ግን ከምኡ ኣይነበረን ነቲ ግዙእ ባርዮሲ በቃ ኣዝዩ ተገዲሱ ክፍወሰሉ ኢሉ ናብ ኢየሱስ ከም ዝለኣኾ ኣብቲ ኔክስት ምዕራፍ ክንከይድ ኣብቲ ናይ 7:1 معرف شوعته كاب قصري 3 حجي ورا يسوس مسمع خان باريو كحويلو عبيت يدلي اخوها لمنو يلو قصل نساتهم دما نبي يسوس مصيوم نسو حزبنا يفتو ابيت صلوت زسرحلنا خا نسيو ازي كتغبرلو يغبا كايلوم አጽኒዖም ከአለመንዎ ሕጂ እዚህ እንታዩ አብቲ ከባቢ ዝፍቶ ሰቢው አብቲ መንፈሳው ነገር ካኒ ቤት ሰርሐሎም ሰቢው ንክርስቶስ እንታይ ይብሎሎ እንሰብሲ በጣዕሚ ቁልዑ ሰቢው ነዚ በቃ ከተሰምዑ ለካ የሚለሞ ኢየሱስ ከአ ሽዑ አብነክስ እንታይ ይብል ሶሪ Yeah. Hop. Sorry. أتابع. أوكي. تحت جزلا. نسخة مثلاتهم كذا نبيتهم مسكرة بخا. إتحلق عميتي عروخ ولا أخه كم زيلوها نقويتاي نبت تحتي نحسك تأتو أنا أي بقعني يمو أي ترجميرو السبب يسوع كريستوس ناتو نجر كان عنا مسرائيل سين تاجرو مستوم لوقات نبيتو خير جميرو السبب يجن يسوع أيين تاجرو مسيو عرختو لي يخون تاجرو نسخة عبيتك تأتو أنا يلو بقعكم كنيو السبب سلطان زلوا سبي من عبات بيتو أزيو صبق خون خليو نيسوع كريستوس بيتو قبله بزعبا بيتو تأجم زلوا سبايكون أنت جن يلو أنا بقعكم كنيو السبب يجن كان عنا زلوا سبي كان عنا زلوا سب جن كريستوس مسمى جن أنا نعها أي بكعني نسخة عبيتك مسمى أي كباء كان يلو رأيهم متقن عنا بقى نتزلوا نجر تعمينه نخريستوس كزاربو كله نرئي بالحريو انتايلو يسوس كأمساحاتهم نسود ما نرئسينا بها نمسع قنعت غيره أي قصر كوان جناخه حنت قال تزارب ودي كحويلو شعور قصيل زلون تايبل أنا دما أبتحت بعل سلطان زجزع أبتحتي عقيت أزلون السبيمو إزخيد أبلو خيد أنا دما نعيب نتي دما نعاي مس نبارياون إزجبر يجبر كايلو شعور يسوع كريستوس كم تدنقلو بزعوا يسوع زم السمع تجرم قلت إلو خا نتوم الصعوبة هزبي كم زبلت عباي من السي أب إسرائيل كتو أيراون زيابير مسكين ስለዚህ ሰብዚ ነትባሪው ልክ ከመወዱ ገሩ ትሪት ገብሮ ከሎን ብዘይ ፈላላይ ዝፋልዮም ነገር ብዙሕ ግን ነገር ነሩ ግን ናይ ሰብ ቅንዕና ነትባሪው ከምዝ ገሩ ከሕክሞ ከሎ ወይ ካና ኢየሱስ ክርስቶስ ከሎ ንሪ ኢየሱስ ክርስቶስ ከዓ ብዛዕባ ናይ ሰብ እዚ እምነት ከም ተገረመ ንሪዮ እግዚአብሔር ይመስገን ናና እግዚአብሔር ይመስገን ሎሚ እንታይ ክንማር እግዚአብሔር ይመስገን እንታይ ሉ መገዲ እግዚአብሔር ቅንዕትያ ጻድቃን ከዓ باي مالس እግዚአብሔር ሎም እግዚአብሔር መስከን እስከ በእና ደው እንማለሳለና እግዚአብሔር ኣብ ቅድም እግዚአብሔር ዶ ከም ተዘለና ይኮና ንቀርባለና ወይስ ከምቶም ዝብልዎ እግዚአብሔር ከም ዝሉኒ ኣብ ውሽጥኻ ባዶ ከለኻ እግዚአብሔር ከም ዝሉኒ ኢልካ ክደፍር ወላ ሓንተ ይስማዓካ እሰብ እዚ ግን ብዙሕ ነገር ኳሊቲ ነይርዎ ንክርስቶስ ክርስቶስ ታይልዎ ኣነ ስኻ ኣብ ትሕትና ሰይ ክትመጽእ
ኣይብቑዕን ይኽእል እግዚኣብሔር ይመስገን ሎም ከዓ ካብ ሰብኣይ እንታይ ንምሃር እግዚኣብሔር ይመስገን ስለዚ ንኹሉ በቃ ብሓደ በማዕርነት ክነገልግል ኣሕዋትና ክነቀባበል ብዘይገድስ ነቲ ሓዊ ዘጭየፎ ሰብ ኢሉ እግዚኣብሔር ይመስገን እስኪ ንጸሊ ኩላና እግዚኣብሔር ይመስገን ሃሌሉያ ሃሌሉያ ኣቦና ባኻ ንመጽእ ኣለና እግዚኣብሔር